መሬት ውሕሉል ኣጠቓቕማ እንተዘይረኺቡ ክሳርኡ ይዓቢ። ነዚ ንምርግጋጽ ድማ እዩ ዝምልከቶም ኣካላት ብዕቱብ ክሰርሕሉ ዘለዉ። ነዚ ዕዉት ንምግባር ድማ ኣብ ምብራኽ ንቕዓት ዘተኮረ ንጥፈታት ክካየድ ጸኒሑ ኣሎ። ኣብ ዞባ ጋሽ ባርካ ኣብ ዝተኻየደ ኣኼባ ዝቐረበ መዘኻኸሪ ብቐንዱ ኣብ ተጠቃምነት መሬት ዘተኮረ እዩ። ምሉእ ትሕዝትኡ ወኪል ኤሪና ኣካል መብራህቱ ብመልክዕ ጸብጻብ ኣዳልይዎ ኣሎ። ኣማኑኤል ኣልኣዛር ከቕርቦ እዩ። ኩሉ ኣብ ልዕሊ መሬት ዝካየድ ንጥፈታት ብውሕልነት ክስራሓሉን ንመጻኢ ወለዶታት ግምት ዝሃበ ክኸውንን ሚኒስተር ሕርሻ ኣቶ ኣረፋይነ በርሀ ንልምዓት ሕርሻን መሬትን ብዝምልከት ኣብ ባሮንቱ ኣብ ዝተቓንዐ ኣኼባ ጸዊዑ። ሕርሻዊ እቶት ንምኽዕባት ሓረስቶት ዝተፈላለየ ሜላታት ክጥቀሙ ምእንቲ ኣብቲ ዞባ ተዋፊሮም ዘለዉ ክኢላታት ሕርሻ ሞያዊ ምኽርን ሓበሬታን ክህቡ ዘዘኻኸረ ሚኒስተር ኣረፋይነ፣ ብፍላይ ምቅይያር ኣዝርእትን ምዕቃብ ማይን ሓመድን ነፍሲ ወከፍ ሓረስታይ ኣገዳስነቱን ረብሕኡን ተገንዚቡ ከም ባህሊ ከዘውትሮ ኣተሓሳሲቡ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ብወገኑ፣ ንዝያዳ ውጽኢታዊ ስራሕ ውህደት ክዓዝዝ ኩሉ ዝካየድ ንጥፈታት ኣብ ዓዲ ዝተሰረተ ክኸውን፣ ብቕዓት ዓቕሚ ሰብ፣ ምምሕዳራት ከባብን ዓድታትን ንኽሕይል ብግቡእ ክውደብ ብምልባው፣ ሕርሻዊ እቶት ዞባ ጋሽ ባርካ ብመንጽር ዝግበረሉ ትጽቢትን ዘለዎ ተኽእሎን ብዝለዓለ ደረጃ ክምዝመዝ ምእንቲ ገና ሓያል ጻዕርን ስራሕን ከም ዘድሊ ኣስሚሩሉ። ኣብ ምምሕዳር ዞባ ጋሽ ባርካ ሓላፊ ክፍሊ ሕርሻን መሬትን ኣቶ ባህታ ቴድሮስ ኣብ ዘቕረቦ ጸብጻብ፣ ኣብቲ ዞባ ብኣድማዒ እንተተሰሪሑ ንውሽጢ ሃገር ኣኺሉ ንሰደድ ክቐንዕ ዝኽእል ፍርያት ክሕፈስ ከም ዝከኣል ጠቒሱ፣ ኣብ 2014 ዝነበረ ሰናይ ክራማት ኣብ ምኽዕባት እቶት ኣዝዩ ሓጋዚ ከም ዝነበረ፣ ሓረስቶት ኣቐዲሞም ዘካየድዎ ንጥፈታት ምዕቃብ ማይን ሓመድን ድማ ዓቢ ኣበርክቶ ከም ዝነበሮ ሓቢሩ። ካብ ዝተዘርአ 224,000 ሄክታር ዝምዝገን ምህርቲ ከም ዝተሓፍሰ፣ ንዝያዳ ውጽኢታዊ ስራሕ ንጥፈታት መስኖኣዊ ልምዓት ዘካይዱ ሓረስቶት ብማሕበር ክጥርነፉ ከም ዝተገብረ፣ ፍርያት ጸባ ንምዕባይ ምሩጻት ከብትን ጤለበጊዕን ምዕዳልን ሕዛእትታት ምክልኻልን ከም እተሰርሓሉ፣ ከምኡ'ውን ብርሰት ኣግራብ ንምክልኻልን ስነ ህይወታዊ ብዙሕነት ንምውሓስን ብርክት ዝበለ ንጥፈታት ከም ዝተኻየደን ንቐጻሊ ጠመተ ተገይሩሉ ብዕቱብ ክስርሓሉ መደብ ወጺኡ ከም ዘሎ ኣብቲ ዝቐረበ ጸብጻብ በሪሁ። ህዝቢ ዞባ ጋሽ ባርካ ውሑስ ቀረብ ማይ ንኽረክብ ኣብ ዓድታት ሓያል ጻዕርታት ክካየድ እኳ እንተጸንሐ፣ ብዝተፈላለየ ምኽንያታት እቲ ፕሮጀክትታት ተበላሽዩ ኣገልግሎት የቋርጽ ከም ዘሎ፣ ብኣጋ ንኸይጽገን ድማ ሕጽረታት መቀያየሪ ኣቕሑን ክኢላታትን ከም ዘሎ ኣብቲ ዝቐረበ ጸብጻብ ተነጺሩ። ጨንፈር ሚኒስትሪ ጥዕና ዞባ ዓንሰባ ኣብ 2015 ናብተን ራሕቂ ዘለወን ንኡሳን ዞባታት ትካላት ጥዕና ኣብ ምዝርጋሕ ኣተኪሩ ክሰርሕ ምዃኑ ሓላፊ እቲ ጨንፈር ዶክተር ከሰተ ብርሃን ሰለሙን ገሊጹ። ኣብ ከተማ ከረን ኣብ ዝተቓንዐ ሚኒስተር ጥዕና ኣምና ኑር ሑሴን ዝተረኽበትሉ ኣኼባ፣ ዶክተር ከሰተ ብርሃን ከም ኣካል ናይቲ ዝርግሐ ኣገልግሎት ጥዕና ንምስፋሕ ክካየድ ዝጸንሐ ጻዕሪ፣ ኣብ 2014 ኣብ ንኡስ ዞባ ከርከበት ምምሕዳር ከባቢ ኣማላይት፣ ከምኡውን ኣብ ንኡስ ዞባ ሰልዓ ምምሕዳር ከባቢ ጣህራ መደበራት ጥዕና ተኸፊተን ኣገልግሎት ክህባ ከም ጀመራ፣ ሎሚ ዓመት ድማ ኣብ ንኡስ ዞባታት ዓዲ ተከሌዛን ገለብ ሓልሓልን ቀርጸትን ትካላት ጥዕና ናይ ምክፋት መደብ ከም ዘሎ ኣብሪሁ። ተሳትፎ ህዝቢ ኣብ ኣገልግሎት ጥዕና ብሓፈሻ፣ ምርግጋጽ ኮም ዝመርሖ ሓበራዊ ጽሬት ድማ ብፍላይ ልዑል ምዃኑ ብምግላጽ፣ ጥዕናዊ ንቕሓት ህዝቢ ንምብራኽ ዝተኻየደ ጎስጓሳት ኣድማዒ ከም ዝነበረ ገሊጹ። ኣብ ሆስፒታል ከረን ንሕማም ቲቢ ዘነጽር ሓድሽ መሳርሒ ተተኺሉ ምህላው ዘመልከተ ዶክተር ከሰተ ብርሃን፣ ሸፈነ ተጠቃምነት ዓይኒ ምድሪ ኣብ ዞባ ዓንሰባ 71 ሚእታዊት ከም ዝበጽሐ፣ ይቕሬታ፣ ከም ዝበጽሐ፣ ኣብ ሕማማት ብዝሒ ደምን ሽኮርያን መጽናዕታዊ ክትትል ከም ተገብረ፣ ከምኡውን ወለንታዊ ምርመራ ደም ኣብ ነፍሰ ጾራትን መጻምድን ከም ተኻየደ ኣነጺሩ። ሚኒስተር ኣምና ኑር ሑሴን ኣብ ዘስማዓቶ ቃል፣ ሚኒስትሪ ጥዕና ነዚ ክወሃብ ዝጸንሐ ዝምስገን ኣገልግሎታት ንምድንፋዕ፣ ዋሕዲ መሳለጥያ ንምምላእ፣ ብቕዓት ህንጻታት ትካላት ጥዕና ንምርግጋጽ፣ ኣብ ህንጸት ዘለዉ ሆስፒታላት ንምቅልጣፍ፣ መጸበዪ ነፍሰ ጾራት ንምህናጽ፣ ከምኡውን ዕደላን ተጠቃምነትን ላምስያ ብምልኣት ንምትግባር ይስርሓሉ ከም ዘሎ ሓቢራ። ኣብ ሓያሎ መዳያት ክንዕወት ዝኸኣልና ልዑል ንቕሓት ህዝብን ተሳትፎን መሻርኽትን እዩ ዝበለት ሚኒስትር ኣምና፣ ቁጽሪ ትካላት ጥዕና ብሃገር ደረጃ ኣስታት 400 በጺሑ ከም ዘሎ፣ 95 ሚእታዊት ካብ ነፍሰ ጾራት ኣብ ትካላት ጥዕና ይሓርሳ ምህላወን፣ ብዝወሃብ ዘሎ ክታበትን ዝግበር ዘሎ ክትትልን ተርእዮ ሕማማት ኣዝዩ ከም ዝነከየ ብምብራህ ድማ፣ ዝካየድ ጻዕርን መጽናዕትታትን ቀጻሊ ከም ዝኾነ ኣስሚራትሉ። ኣመሓዳሪ ዞባ ዓንሰባ ኣቶ ዓሊ መሓመድ ድማ፣ ሃገራዊ ልምዓታዊ መደባት ዝዕወት ብቐንዱ ጥዕናን ተወፋይነትን ዜጋታት ምስ ዝረጋገጽ ምዃኑ ብምጥቃስ፣ ጥዕናዊ መደባት ንምዕዋት ተራ ኣካላት መንግስትን መሻርኽትን ክዓዝዝ ተላብዩ። ኣብ ካልእ ዜና፣ ጨንፈር መደብ ውህለላን ንኡስ ልቓሕን ዞባ ማእከል ቁጠባዊ ጸገም ዝነበሮም ዜጋታት ኣብ ዝተፈላለየ ንጥፈታት ተዋፊሮም ርእሶም ንክኽእሉ ብዘካየዶ ጻዕሪ፣ ኣብ 2014 ኣብ ዓማዊሉ ዝዘርግሖ ልዕሊ 48 ሚልዮን ናቕፋ ኣብ ምምሕያሽ መነባብሮ ተጠቀምቲ ዘተባብዕ ውጽኢት ከም እተረኽቦ ብ26 ጥሪ ኣብ ዘቃንዖ ገምጋም ገሊጹ። ግዝያዊ ኣካያዲ ስራሕ ቤት ጽሕፈት መደብ ውህለላን ንኡስ ልቓሕን ኣቶ ታፍላ ኣስመሮም ኣብ ዘስምዖ ቃል፣ እቲ ኣብ 1996 ኣብ ትሕቲ ሚኒስትሪ ዞባዊ ምምሕዳር ዝቖመ ቤት ጽሕፈት፣ ኣብዚ ናይ 19 ዓመት ዕድመኡ ንንጥፈታቱ በብግዜኡ ብምዕባልን ዝርግሕኡ ብምስፋሕን ኣብ 604 ዓዳውያን ባንክታት ንልዕሊ 56,000 ተጠቀምቲ ልዕሊ 332 ሚልዮን ናቕፋ ብመልክዕ ልቓሕ ከም ዝዘርግሐ ኣብሪሁ። ሓላፊ ጨንፈር መደብ ውህለላን ንኡስ ልቓሕን ዞባ ማእከል ኣቶ ባርናባስ ኣብርሃ ብወገኑ፣ እቲ ቁጠባዊ ጸገም ንዘለዎም ዜጋታት ዝወሃብ መጠን ልቓሕ ብመጠን ዘቕርቦ ፕሮጀክትታት ስራሕ ዝውሰን ምዃኑ ብምጥቃስ፣ ዛጊት ኣብ ንግድን ልምዓት ጀራዲንን ንዝነጥፋ፣ ከምኡውን ሕጽረት ሕርሻዊ መሳለጥያ ንዘጋጥሞም ሓረስቶት ናይ ልቓሕ ዕድላት ከም ዝፈጥር ኣረዲኡ። ዛጊት ኣብ ዞባ ማእከል ኣብ ዝርከባ 16 ንኡሳን ዞባታትን ኣብ ንኡሳን ዞባ ሎጎ ዓንሰባን ዝተሰላሰለ መደባት ዕዉት ምንባሩ ዝሓበረ ኣቶ ባርናባስ፣ ኣብ ገለ ተጠቀምቲ ዘጋጥም ልቓሕካ ብእዋኑ ናይ ዘይምምላስ ተርእዮ ንምፍዋስ ጻዕርታት ይካየድ ከም ዘሎ ሓቢሩ። ኣብ መወዳእታ፣ ናይ ጉጅለ ኣገባብ ልቓሕ ምብርባር፣ ዝተዘርግሐ ልቓሕ ኣብ እዋን ምምላስ፣ ምምሕያሽ መጠን ዝተመልሰ ልቓሕ፣ ምድቕቓስ ወጻእን ተኸፋልን ሕሳባት፣ ከምኡውን ንሰብ ሞያ ብቕዓቶም ክብ ንምባል ስልጠናታት ምውዳብ ዝብሉ መደባት ስራሕ ተሓንጺጾም። ኣብ ንኡስ ዞባ ሃበሮ ኣብ ዝርግሐ ማሕበራዊ ኣገልግሎትን ንጥፈታት ቁጠባዊ ልምዓትን ዝምስገን ዕማም ከም ተሰላሰለ ተገሊጹ። ኣብቲ ኣኼባ ነበርቲ ሸሞንተ ምምሕዳራት ከባቢ ብድሪልን ብጸሓያዊ ጸዓትን ካብ ዒላ እናገለሉ ኣገልግሎት ማይ ይረኽቡ ከም ዘለዉ፣ ኣብ ገለ ከባቢ ግን ብሰንኪ እርጋንን ብልሽትን ጉድለት ምሕደራን እቲ ዝረኽቦ ኣገልግሎት ትሑት ምዃኑ በሪሁ። ንሕርሻዊ ልምዓት ብዝምልከት ኣብ ዝቐረበ ጸብጻብ ድማ፣ ኣብ ምምሕዳራት ከባቢ ሃበሮ ጻዕዳ፣ ሃበሮ ጸሊም፣ ቃርዖበል፣ ኣፍዓዩን መዝረትን ንዝርከቡ ሓረስቶት ልዕሊ 183 ኩንታል ምሩጽ ዘርኢ ማሸላን ብልቱግን ከም ተዋህቡ፣ ምስ ዝነበረ ጥሉል ክራማት ከኣ ጽቡቕ ምህርቲ ከም ዝሓፈሱ ክጥቀስ እንከሎ፣ ኣብ ኣርባዕተ ምምሕዳራት ከባቢ ን90 ሰባት ኣስታት 2300 ጨቓዊት ከም ተዓደሉ፣ ብርክት ዝበላ ጠለ በጊዕ፣ ከብቲ፣ ኣግማልን ኣእዱግን ድማ ክታበት ከም ተዋህበ ተሓቢሩ። ብዘይካዚ፣ ኣብቲ ንኡስ ዞባ ሓንቲ ናይ ካልኣይ ደረጃ እትርከበን 42 ኣብያተ ትምህርቲ ግቡእ ኣገልግሎት ይህባ ከም ዘለዋ፣ ብወፍሪ ክረምታዊ ልምዓት ተምሃሮ ፈልስታት ከም ተተኽለን ንጥፈታት ምዕቃብ ማይን ሓመድን ከም ተኻየደን ክግለጽ እንከሎ፣ ኣብ ኣገልግሎት ጥዕና ግን ናይ ዋሕዲ ሓኻይምን ምብልሻው ኣምቡላንስን ጸገም ከም ዘሎ በሪሁ። ኣመሓዳሪ ንኡስ ዞባ ሃበሮ ኣቶ ሳልሕ ሓጂ ኣብ ዝሃቦ መብርሂ፣ ዘሎ ሕጽረታት ንምፍታሕ ኣብዚ ዓመት እዚ ብዕቱብ ክስራሕ ምዃኑ ብምሕባር፣ ቀንዲ ጸገም ኮይኑ ዘሎ ጽርግያ ሃበሮ ከረን ኣብ ምጽጋን ኣገልግሎት መጓዓዝያ ኣብ ምፍታሕ ዝምልከቶ ኣካል ቆላሕታ ክገብር ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ፣ ብምምሕዳር ከባቢ ዝካየድ ተደናጉዩ ዝጸንሐ ምዕዳል ምሩጽ ዘርእን ጨቓዊትን ምእካብ ግብሪ ትካላትን ጀራዲንን ኣብዚ ዓመት እዚ ክድፍኣሉ፣ ትሑት ተሳትፎ ደቂ ኣንስትዮ ኣብ ትምህርቲ ክብ ንምባል ድማ ብውህደት ክስራሕ ተላብዮም። ኣብ ወርሒ ጥሪ 2015 ኣብ ውሽጢ 20 መዓልታት ኣብ ስጳኛ ኣብ ዝተኻየደ ሰለስተ ውድድራት ጉያ መሮር ቀዳማይ ብምውጻእ ድሙቕ ዓወት ዝተጎናጸፈ ኤርትራዊ ኣትለት ተኽለማርያም መድሕን፣ ኣብዚ እዋን እዚ ቀዳምነት ሂቡ ዝለማመደሉ፣ ኣብ ዝመጽእ ወርሒ መጋቢት ኣብ ጉያንግ ቻይና ዝካየድ ኣህጉራዊ ውድድር ከም ዝኾነ ኣፍሊጡ። ንሱ ድሕሪ እቲ ብሰንበት 25 ጥሪ ኣብ ኤልጎይባር እስጳኛ ዝተኻየደ 10.8 ኪሎ ሜተር ዝሸፈነ ኣህጉራዊ ውድድር ጉያ መሮር ቀዳማይ ምውፅኡ ንማዕከናት ዜና ኣብ ዝሃቦ ቃል፣ ድሕሪ ዕዉት ቅንያት ኣብ እስጳኛ ናብ ኤርትራ ተመሊሱ ነቲ ብ28 መጋቢት ኣብ ቻይና ዝካየድ ውድድር ሓያል ምድላዋት ክገብር ምዃኑ እዩ ገሊጹ። ኣብ ጽቡቕ ቁመና እየ ዘለኹ ዝበለ ኣትለት ተኽለማርያም፣ ድሕሪ እቲ ናይ ቻይና ውድድር ኣብ ውድድራት ፍርቂ ማራቶን ክሳተፍ ከም ዝደሊ፣ እንተኾነ ግን ኣበየነይቲ ሃገር ብዝካየድ ከም ዝጅምሮ ገና ከም ዘይወሰነ፣ ብድሕሪ እዚ ድማ ብ30 ግንቦት ኣብ ኦሬጎን ሕቡራት መንግስታት ኣሜሪካ ኣብ ዝሰላሰል ውድድር 10,000 ሜትሮ ናይ ምስታፍ መደብ ከም ዘለዎ ሓቢሩ። ኤርትራዊ ኣትሌት ተኽለማርያም መድሕን ኣብ ወርሒ ጥሪ 2015 ሰለስተ ዓወታት ውድድር ጉያ መሮር ብምምዝጋብ ስሙ ኣብ ውድድራት ጉያ መሮር ብድሙቕ ኣስፊሩ ኣሎ። ኣትሌት ተኽለማርያም ፈለማ ኣብ ሳን ሴባስቲያን፣ ድሕሪኡ ኣብ ሰቪዬ፣ ሳልሳይ ድማ ኣብ ኤልጎይባር ተኸታታሊ ዓወት ብምምዝጋቡ ኣድናቖት ሓያሎ ተኸታተልቲ ናይቲ ውድድር ረኺቡ ኣሎ።